ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈንዎና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሓሙስ ባሕቲ መስከረም ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ፈለማኻ ቀንዲ ኣርእስተ ዜና። ሎሚ ኣብ መመርመሪ ማእከላት ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ መግለጺ ኣውጺኡ። ኣብ ንኡስ ዞባ ማይ ምነ ንጥፈታት መውል ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣብ ዒራቃዊት ከተማ ባስራ ብዝተኸስተ ዕግርግርን ግጭትን ሰብኣውን ንዋታውን ክሳራታት ወሪዱ። እስራኤል ኣብ ልዕሊ ኣህጉራዊ መዕርፎ ነፈርቲ ሶርያ መጥቃዕቲ ሚሳይል ኣካይዳ። ኣብ 2021 ብደረጃ ዓለም መጠን ትፋእ በከልቲ ጋዛት ከም ዝወሰኸ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ መንደፈራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ዞባ ማእከል ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 10,155 በጺሑ ኣሎ። 10,047 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 1 መስከረም 2022። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ መግለጺ ኣውጺኡ። ቀንዲ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ ኣብ ዘውጽኦ መግለጺ፣ ባሕቲ መስከረም ክንዝክር እንከሎና፣ ከምቲ ናይ ወትሩ ያታና፣ ብዛዕባ ዝሓለፍናዮ ጉዕዞ ታሪኽና፣ ብፍላይ ከኣ ታሪኻዊ ተመክሮታት ሃገራዊ ቃልስና ከነሰላስል ግቡእ ምዃኑ ሓቢሩ። ናጻ ኤርትራ ዝፈጠረ ታሪኽ ሰውራ ኤርትራ፣ ህዝቢ ኤርትራን መሪሕ ውድቡ ህዝባዊ ግንባርን፣ ናጽነታ ዝዓቀበት፣ ነብሳ እትኽእልን ንኹሎም ዜጋታታ እትኸውንን ድልድልቲ ሃገር ብምህናጽ፣ ቀጻልነት ታሪኹ ንምርግጋጽ ጽኑዕ መበገስን ሓያል ደራኽን ከም ዝኾኖ፣ ኣብ ዝሓለፈ 31 ዓመታት ናጽነት፣ ግድላትን ብድሆታትን ምህናጽ ሃገር ኣብ ምግጣምን ግዳማዊ ወራርን ተጻብኦታትን ኣብ ምምካትን ከም ዝተረጋገጸ ኣነጺሩ። ንባሕቲ መስከረም ከም ኣውደ ዓመት መብጽዓ መጠን፣ ሓርነትና ዓቂብና፣ ንኤርትራ ከም ፍትሕን ልምዓትን ራህዋን ዝሰፈና ሃገር ክንሃንጻ መብጽዓና ክንሕድስ ግቡእ እዩ ዝበለ መግለጺ ህዝባዊ ግንባር፣ ህዝቢ ኤርትራ ንልዑላውነት ሃገር ካብ ኩሉ ተጻብኦታት እናተኸላኸለ፣ ንዞባዊ ሰላምን ምትሕግጋዝን ልምዓትን እጃሙ እናበርከተ፣ ብወራርን ተጻብኦታትን ንዝተኾልፈ ዕድላት ብዝኽሕስ ናህርን ኣድማዕነትን ብምሉእ ዓቕሙ ንምህናጽ ኤርትራ ብምስራሕን፣ ሕድሪ ዝቕበልን ታሪኽ ዝቕጽልን ዝሰርሕን ብቑዕ ወለዶ ብምኹስኳስን፣ ታሪኻዊ ተልእኾኡ ንምፍጻም ቃልሱ ክቕጽል ምዃኑ ብምጥቃስ፣ ስልጥንቲ ኤርትራ ብምህናጽ ሕድሪ ባሕቲ መስከረም ክንፍጽም ኢና ኢሉ። ብኻልእ ወገን ድማ፣ መበል 61 ዓመት ዝኽሪ ምጅማር ዕጥቃዊ ቃልሲ ህዝቢ ኤርትራ፣ ብደረጃ ሃገር ብተሳትፎ ላዕለዎት ሰበ ስልጣን መንግስትን ግንባርን ኣብ ከተማ ባረንቱ ብዝተፈላለየ መሰናዶታት ተኸቢሩ። እቲ ብምውሃድ ሚኒስትሪ ዜና፣ ምምሕዳር ዞባ ጋሽ ባርካን ሃገራዊ ኣወሃዲ ሽማግለ በዓላትን ዝተወደበ መደብ፣ ንትርጉም ባሕቲ መስከረም ኣብ ታሪኽ ዕጥቃዊ ቃልሲ ህዝቢ ኤርትራ፣ ንጅግንነት ሓርበኛታት ተቓለስትን ሓፋሽ ህዝብን፣ ስለ ናጽነት ዝተሓልፈ መስገደልን ዝተኸፍለ ዋጋን፣ ከምኡውን ተኣትዩ ዘሎ መድረኽ ንመንእሰያት ዘሰክሞ ረዚን ሓላፍነት ዘንጸባርቕ መሰናዶታት ዘጠቓለለ እዩ። ንድምቀት ናይቲ ዕለት ጉጅለ ያታ ዞባ ጋሽ ባርካ፣ ተለሃይቲ ጉጅለ ባህሊ ኣውላን ስነ ጥበባውያን ኮሚሽን ባህልን ስፖርትን ሕብራዊ ባህላውን ስነ ጥበባውን ትሕዝቶ ኣቕሪቦም። ሎሚ ዓመት ክራማት ብዝተፈላለዩ ኣካላት ኣብ ከባቢ ማይ ድምነት ዝተተኽለ ፈልስታት ኣግራብ 97 ሚእታዊት ከም ዝጸደቐ፣ ቀጻልነቱ ንምውሓስ ድማ ዕቱብ ምክትታል ከም ዘድልዮ ጨንፈር በዓል ስልጣን ኣግራብን እንስሳ ዘገዳምን ሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ክራማት 2021 2022 ኣብ ዞባ ማእከል ከባቢ ማይ ደምነት ዝተተኽለ ልዕሊ 33 ዓይነታት ፈልሲ ኣግራብ 97 ሚእታዊት ከም ዝጸደቐ ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ላዕለዋይ ክኢላ ምዕቃብ ማይን ሓመድን ምግራብን ገሊጹ። ኣቶ ሚካኤል ኣብርሃም ነዚ ዝሓበረ ኣባላት ዝተፈላለየ ኣካላትን ኣሃዱታትን ምምሕዳር ዞባ ማእከል ብ30ን 31ን ናይ ምግራብን ምስራሕ ከትርን ወፈራ ኣብ ዘሰላሰሉሉ ኣጋጣሚ እዩ። ናይ ለብዘበን ፍልይ ዝበለ ካብ ናይ ዓሚ ክንብሎ ንኽእል ኢና። ኣዝዩ ሰፊሕ፣ መጠነ ሰፊሕ ዝኾነ ስራሕ ኢና ሰሪሕና። እቲ ስራሕ ከዓ ስጋብ ሕጂ እውን ይቕጽል እዩ ዘሎ። ምኽንያቱ ክረምቲ ኣዝዩ ማይ ስለ ዝበርትዐ ምስራሕ ስለ ዝኸልኣና ካብ ከተማ እውን ምሕድግ ስለ ዝበለ ብመካይን ዓበይቲ ወፊርካ ኣብዚ መጺእካ ከዓ ማይ እንዳጠልካ ክስራሕ ስለ ዘይከኣል ብኸምዚ ኢና ክንሰርሕ ቀኒና። ሕጂ ቁሩብ ሃፈፍ ኢሉ ኣሎ። እቲ ስራሕ ክቕጽል እዩ። ናይ ምጽዳቕ ተኽእሎ ተዳሪእና ዋነ ናይ ብሓቂ ዘዕግብ ስራሕ እዩ ተሰሪሑ። ድሮ ሰለስተ ኣርባዕተ ቆጽሊ በጺሑ ኣሎ እዚ ለንቅነ ዝተተኽለ። ድሮ መሬት ሒዙስ ዓብዩስ ኣብ ጽቡቕ ደረጃ ይርከብ ኣሎ። ኣወሃሃድትን ተሳተፍትን ናይቲ ወፈራ ኣብ ዝሃብዎ ርእይቶ፣ ክራማት ቅድሚ ምዝዛሙ ዝተኸልዎም ፈልስታት ጠጢዖም ምርኣዮም ከም ዘሐጎሶም ብምግላጽ፣ ቀጻልነቱ ንምውሓስ ካብኦም ዝሕተት ንምፍጻም ብውህደት ከም ዝሰርሑ ቃል ኣትዮም። ነዚ ወፍሪ ልምዓት ንምዕዋት ዓብዪ ይኹን ንእሽተይ መንእሰያትና ዓበይትና ስንኩል ከይተረፈ ይወፍር ኣሎ። እዚ ኸኣ እቲ ዕላማ ምግራብ ስለ ዝኾነ ነዚ ምግራብ ንምዕዋት ከኣ ብምሉእ ሕልናና ንሰርሕ ኣለና። ካብ ዝጅመር እዚ ሓምላይ ወፍሪ ዳርጋ ካልኣይ ወርሕና ንኸይድ ኣለና። ኣብዚ ዝሓለፈ ክልተ ወርሒ ከኣ ናብዚ እናመጻና ንዛላ ክንዛሊ ጉድጓድ ኩዒትና ከኣ ከም ዝትከል ጌርና ማለት እዩ። ይጸድቕ ኣሎ እዚ ኣትክልቲ። ነዚ እውን ኣብዚ መጻኢ እንዳጸሃና መዓልታዊ ዋላ እኳ ተዘይኮነ ኣብ ሰሙን ክልተ ግዜ እናመጻኻ ነዚ ድሮ ጸዲቑ ዘሎ ክስታይ ምክንኻን ከድልዮ እዩ። ብጃሎን ጌርና ዲና ወላ ብዝተፈላለየ ጌርናስ መጺና እንተስተናዮ ጽቡቕ እዩ። ምኽንያቱ ሰሪሕናሲ እቲ ዝሰራሕናዮ ፍረ ዘለዎ ንክኸውንስ መጺና ምክትታልስ ኣገዳሲ እዩ ይብል ኣነ። ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ላዕለዋይ ክኢላ ምዕቃብ ማይን ሓመድን ምግራብን ኣቶ ሚካኤል ኣብርሃም ኣብ መወዳእታ ናብ ማይ ደምነት ዝወፍሩ ኣባላት ሚኒስትርታትን ካልኦት መንግስታውያን ኣካላትን ከምኡ እውን ሃገራውያን ኩባንያታትን ማሕበራትን ብመልክዕ ውድድር ዝዓምዎ ስራሓት ኣዝዩ ኣተባባዒ ምዃኑ ብምግላጽ ኣብ ምክትታሉ እውን ብንጥፈት ክዋስኡ ኣዘኻኺሩ። ኣብ ንኡስ ዞባ ማይ ምነ ንጥፈታት መደብ ውህለላን ንኡስ ልቓሕን መውል ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ሓላፊ መውል ጨንፈር ዞባ ደቡብ ኣቶ ትርፈ ወልደ ዮሃንስ ምስ ኣመሓደርቲ ከባብን ናይ ስራሕ መሻርኽትን ኣብ ዝገበሮ ርክብ መውል ኣብ ርሑቕ ገጠራትን ሓውሲ ከተማታትን ዝርከቡ ካብ ወግዓውያን ትካላት ፋይናንስ ናይ ልቓሕ ዕድል ንዘይረኽቡ ኣፍረይቲ ዜጋታት ዕድል ንምኽፋት ዝተመስረተ ምዃኑ ብምንጻር፣ ህዝቢ ንቕሓቱ ብምዕባይ ብግቡእ ንኽጥቀመሉ ኣመሓደርቲ ከባቢ ግቡእ ተረኦም ክጻወቱ ኣዘኻኺሩ። ኣመሓደርቲ ከባቢ ንቕሓት ዘመሓድርዎ ህዝቢ ኣብ ኣጠቓቕማ ናይ ልቓሕ ገንዘብ ንኽዓቢ ክጉስጉሱ ከምኡውን ዝተወስደ ልቓሕ ኣብ እዋኑ ንኽምለስ ክሰርሑ ትጽቢት መውል ምዃኑ ጠቒሱ ድማ፣ ልቓሕካ ኣብ ግዜኡ ዘይምምላስ ንተወሳኺ ዕዳ ከም ዘቃልዕ ኣገንዚቦም። ወኪል ቤት ጽሕፈት መውል ኣብ ንኡስ ዞባ ማይ ምነ ቀሺ ጉርጃ ጎይትኦም ብወገኑ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ን721 ዓማዊል ልዕሊ 2.1 ሚልዮን ናቕፋ ልቓሕ ከም ዝተዘርግሐ ብምሕባር፣ ኣቐዲሙ ዝተዘርግሐ ልዕሊ 700,000 ናቕፋ ንምምላስ ኣመሓደርቲ ከባቢ ኣበርቲዖም ክሰርሑ ተማሕጺኑ። ተሳተፍቲ ብወገኖም፣ መውል ዘካይዶ ንጥፈታት ኣብ ምምሕያሽ መነባብሮ ህዝቢ እወታዊ ተራ ከም ዘለዎ ብምጥቃስ፣ ጎኒ ጎኒ እቲ ገንዘብ ኣብ ምዝርጋሕ ዘካይዶ ንጥፈታት፣ ንቕሓት ተለቃሕቲ ክብ ኣብ ምባል እውን ስሩዕ ጎስጓስን ክትትልን ከካይድ ተላብዮም። ኣብ ዞባ ደቡብ መደብ ውህለላን ንኡስ ልቓሕን ካብ 2009 ዓመተ ምህረት ጀሚሩ ብመገዲ 10 ዓዳውያን ባንክታት ኣብ 10 ምምሕዳራት ከባቢ ንጥፈታቱ የሰላስል ከም ዘሎ፣ ናብተን ዝተረፋ ሸውዓተ ምምሕዳራት ከባቢ ንምብጻሕ ድማ መደብ ሓንጺጹ ይሰርሕ ከም ዘሎ ካብቲ ትካል ዝተረኽበ ሓበሬታ የነጽር። ኣብ ንኡስ ዞባ ባረንቱ ነበርቲ በብምምሕዳራት ከባቢኦም ተወዲቦም ኣብ ሰሙን ክልተ ግዜ እናወፈሩ ዘሰላስልዎ ዘለዉ ንጥፈታት ዝምስገን ውጽኢት ይርከቦ ኣሎ። እዚ ክራማት ቅድሚ ምእታው ዝጀመረ ማእቶታዊ ስራሕ ብቐንዱ ኣብ ምዕቃብ ሓመድን ማይን ዘተኮረ ኮይኑ፣ ምስራሕ ዛላታትን ከትርታትን ከምኡውን ምጽጋንን ምድልዳልን ናይ ሕርሻ መሬትን ብውሕጅ ዝተበላሸወ መስመራት መጓዓዝያን ከም ዘጠቓልል ሓላፊ ኣሃዱ ቁጠባዊ ልምዓት ኣቶ ወልደየሱስ ተኪኤ ገሊጹ። ሽግር ስተ ማይ ሰብን ጥሪትን ንምቅላል ኣቐዲመን ዝተሰርሓ ራህያታት መብዛሕትአን ብድበትን ውሕጅን ከም ዝተበላሸዋ፣ ተወሰኽቲ ከዘንቲ ማይ ንምስራሕ ድማ ተበግሶታት ይውሰድ ከም ዘሎ ዝሓበረ ኣቶ ወልደየሱስ፣ በዚ መሰረት እዚ ኣብ ከርካሻ ሓንቲ ዲጋ ክትህነጽ እንከላ፣ ኣብ ኣፊተላን ኩልኩን ዲጋታት ንምህናጽ ዝወጸ መደብ ተበጋጊሱ ከም ዘሎ ኣፍሊጡ። ኣቶ ወልደየሱስ ኣብ መወዳእታ፣ ምስ ምብርታዕ ክራማት ዝተበላሸዋ ንዓድታት ዘራኽብ ናይ ሓመድ ጽርግያታት ንምጽጋን፣ ህዝቢ ንዘርእዮ ዘሎ ናይ ስራሕ ወኒ ብምምጓስ፣ እቲ ዕማም ብዝለዓለ ኣወዳድባ ክቕጽልን ሕጽረት መሳለጥያ ማእቶት ቆላሕታ ክግበረሉን ኣዘኻኺሮም። ኣብ ንኡስ ዞባ ዓዲ ቀይሕ ኣሃዱ ሕግን ስርዓትን ምስ ኣብያተ ጽሕፈት ንግድን ጥዕናን ብምትሕብባር ኣብ ውሽጢ ሰለስተ ኣዋርሕ ብዘካየድዎ ናይ ምቁጽጻር ስራሕ ዝተሓሓዝ ናይ ተጠቃምነቱ ዕለት ዝወደቐ ሃለኽቲ ነገራት ብ29 ነሓሰ ተቓጺሉ። እቲ መዓልቱ ዝሓለፈ ሃለኽቲ ነገራት ዝብላዕን ስተን ከምኡውን ፌስታልን ጸረ ጻህያይ መድሃኒትን ከም ዘጠቓልል ሓላፊት ኣሃዱ ሕግን ስርዓትን ወይዘሮ ገብርኤላ ይትባረኽ ሓቢራ። በቲ ኣብ ከተማን ገጠርን ዝተኻየደ ቁጽጽር፣ ብዘይ ናይ ንግድ ፍቓድ ትካላት ዝኸፈቱ 26 ሰባት፣ ከምኡውን ኣብ ትካሎም ክሽየጥ ዘይግብኦ ክሸጡ ዝተረኽቡ 10 ሰባት መቕጻዕቲ ከም እተበየነሎም ወይዘሮ ገብርኤላ ብተወሳኺ ገሊጻ። ሓላፊ ኣገልግሎት ጥዕና ንኡስ ዞባ ዓዲ ቀይሕ ዶክተር ወልደኣብ ገብረዝጋብሄር ብወገኑ፣ ንሓደገኛነት መዓልቱ ዝሓለፈ ሃለኽቲ ነገራት ኣብ ጥዕና ደቂ ሰብ፣ ጥሪትን ኣከባብን ብምጥቃስ፣ ወነንቲ ትካላት ክጥንቀቑ፣ ተገልገልቲ ድማ ኣረጋጊጾም ክገዝኡ ተላብዩ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ኣብ ዒራቕ ሃይማኖታዊ መራሒ ሞቕታዳ ኣልሳድር ካብ ፖለቲካዊ ንጥፈታት ክእለ ድሕሪ ምውሳኑ ዝተኸስተ ዕግርግርን ግጭትን ሎሚ 1 መስከረም ኣብ ከተማ ባስራ ከም ዝቐጸለ ተገሊጹ። ብሰንኪ እቲ ዕግርግር ብውሕዱ ኣርባዕተ ሰባት ከም እተቐትሉን ከቢድ ንዋታዊ ዕንወት ከም ዝወረደን እዩ ዝቃላሕ ዘሎ። እቲ ኣብ ከተማ ባቕዳድ ዝጀመረ ዕግርግር ኣብ ዝሓለፈ ሳልስቲ ዝሃደአ ይመስል እኳ እንተነበረ፣ ዳግማይ ክለዓል ከም ዝኽእል ንኹነታት ዒራቕ ብቐረባ ዝከታተሉ ወገናት ክእምቱ ጸኒሖም እዮም። በቲ ኣብ ከተማ ባቕዳድ ዝተወልዐ ግጭት ብውሕዱ 30 ሰባት ከም እተቐትሉን ኣማኢት ካልኦት ከም ዝቖሰሉን ይዝከር። እዚ ኣብ ዒራቕ ተኸሲቱ ዘሎ ሓድሽ ምዕባለታት እዚ ነቲ ወተሃደራዊ ምትእትታው ኣሜሪካ ዘስዓቦ ቅልውላው መሊሱ ከየጋድዶ ስግኣት ኣሎ። እስራኤል ሎሚ ባሕቲ መስከረም ኣብ ልዕሊ ኣህጉራዊ መዕርፎ ነፈርቲ ሶርያዊት ከተማ ሓለብ መጥቃዕቲ ሚሳይል ከም ዘካየደት ማዕከናት ዜና ኣቃሊሐን። ብሰንኪ እቲ መጥቃዕትን ንሱ ዘስዓቦ ሓደጋ ነትጉን ኣብ ልዕሊ እቲ መዕርፎ ነፈርቲ ንዋታዊ ዕንወት ከም ዝወረደ ከኣ እቲ ሓበሬታ ኣፍሊጡ። ነቲ መጥቃዕቲ ዝኾነነ መንግስቲ ሶርያ፣ እስራኤል ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። ኢራን ብወገና፣ እስራኤል ኣብ ልዕሊ ልኡላዊ መሬት ሶርያ እተካይዶ ዘላ ሽበራዊ ክትብል ዝገለጸቶ መጥቃዕቲ ከተቋርጾ ጸዊዓ። እስራኤል ኣብ ልዕሊ መዕርፎ ነፈርቲ ሶርያ መጥቃዕትታት ሚሳይል ከተካይድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጸባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ 2021 ብደረጃ ዓለም ብሰንኪ ክሊማዊ ነውጺ ዝሰዓበ መጠን ትፋእ በከልቲ ጋዛትን ምልኣት ማያዊ ኣካላትን ብልዑል ዓቐን ከም ዝወሰኸ ጸብጻባት ኣከባቢ ሓቢሮም። ኣብ ዝሓለፈ ዓመት ዝተመዝገበ መጠን ትፋእ በከልቲ ጋዛት ድሕሪ 1993 ዓመተ ምህረት ዝለዓለ ምዃኑ እዮም እቶም ጸብጻባት ብተወሳኺ ዘረድኡ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ዓመት መጠን ምልኣት ማያዊ ኣካላት ብገምጋም ብኣስታት 1 ሴንቲሜተር ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። ክሊማዊ ዋዒ ንምግታእ ሓባራዊ ስጉምቲ ይውሰድ ስለ ዘየለ፣ መጠን ትፋእ በከልቲ ጋዛትን ምልኣት ማያዊ ኣካላትን መሊሱ ክዛይድ ከም ዝኽእል ክኢላታት ይእምቱ። ኣብ 2020 ዓመተ ምህረት ብሰንኪ ለበዳ ኮሮና ቫይረስ ማሕበረ ቁጠባዊ ንጥፈታት ብምንካዩ መጠን ትፋእ በከልቲ ጋዛት ብኸፊል ከም ዝጎደለ ዝሕብሩ ጸብጻባት፣ ምስ ዳግመ ምጅማር ናይቲ ንጥፈታት ግና እቲ ተርእዮ መሊሱ ከም ዝወሰኸ የረድኡ። ክሊማዊ ነውጺ ጠንቂ ምውሳኽ ትፋእ በከልቲ ጋዛትን ምልኣት ማያዊ ኣካላትን ጥራይ ዘይኮነ፣ ጠንቂ ሓደጋታት ባርዕ መሮር፣ ዕልቕልቕን ማዕበላዊ ዋዕን እውን ይኸውን ከም ዘሎ ይጥቀስ። ሽበራዊ ዕጡቕ ጉጅለ ADF ኣብ ዲሞክራሲያዊት ሪፓብሊክ ኮንጎ ዘካየዶ ንሰላማውያን ሰባት ዕላማ ዝገበረ መጥቃዕትታት እናዛየደ ከም ዝመጸ ካብቲ ከባቢ ዝተፈነወ ዜና ኣረዲኡ። እዚ ዝተገልጸ፣ እቲ ዕጡቕ ጉጅለ ኣብ ዝሓለፈ ሳልስቲ ኣብ ሓሙሽተ ዓድታት ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዘካየዶ መጥቃዕትታት ብውሕዱ 40 ሰባት ከም እተቐትሉ ድሕሪ ምቅልሑ እዩ። በቲ ኣብ ኣውራጃ ኢቱሪ ዝተፈጸመ መጥቃዕትታት ዓሰርተታት ካልኦት ቆሲሎምን ደሃዮም ጠፊኡን ብምህላው ቁጽሪ ምዉታን ክዛይድ ከም ዝኽእል ከኣ ሰብ መዚ ኣሚቶም። እዚ ከምዚ ኢሉ እንከሎ፣ ሰራዊት መንግስቲ ዲሞክራሲያዊት ሪፓብሊክ ኮንጎ ብዘካየዶ ስርሒት ብርክት ዝበሉ ካብቶም ዕጡቓት ከም ዝቐተለ ኣፍሊጡ ኣሎ። ዕጡቕ ሓይሊ ADF ሓደ ካብቶም ንኡጋንዳ፣ ሩዋንዳን ብሩንድን ኣብ ዘዳውብ ምብራቓዊ ወሰናስን ኮንጎ ዝንቀሳቐሱ ልዕሊ 100 ዕጡቓት ተቓወምቲ ጉጅለታት ምዃኑ ይግለጽ። መንግስቲ ዲሞክራሲያዊት ሪፓብሊክ ኮንጎ ነቲ ዕጡቕ ጉጅለ ንምድምሳስ ሰፊሕ ወተሃደራዊ ስርሒት የካይድ እኳ እንተሎ፣ እቲ ወፍሪ ዛጊት ዝጥቀስ ፍረ ከም ዘይተረኽቦ ናይ ቀረባ ተዓዘብቲ ይጠቕሱ። ኪዳን ሰሜን ኣትላንቲክ ኔቶ ናይ ዝሑል ኲናት ኣተሓሳስብኡ ከወግድ ቻይና ትማሊ 31 ነሓሰ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ እቲ ኪዳን ገስጋስ ቻይናን ሩስያን ንምግታእ ኣብ ዞባ ኣርክቲክ ህላዊኡ ከሐይል ምዃኑ ድሕሪ ዝሃቦ መግለጺ እዩ። ቻይና ኣብ ዞባ ኣርክቲክ እትገብሮ ዲፕሎማስያውን ቁጠባውን ምንቅስቓስ፣ ልኡላውነትን መሬታዊ ሓድነትን ሃገራት ናይቲ ዞባ ዘኽብር ምዃኑ ብምጥቃስ፣ ወተሃደራዊ ስነ ሓሳብ ኔቶ ንዓለም ኣብ ከቢድ ጸጥታዊ ጸገም ክሸማ ከም ዝኽእል ኣሚታ። እቲ ኪዳን ንሩስያ ኣብ ወተሃደራዊ ክርደና ንምእታው ኣብ ምብራቕ ኣውሮጳ ዘካይዶ ዘሎ ምስፍሕፋሕ፣ ነቲ ዞባ ኣብ ጸጥታዊ ወጥሪ ኣእትይዎ ከም ዘሎ ንምንቅስቓሳቱ ብቐረባ ዝከታተሉ ወገናት ይጠቕሱ። ብኣሜሪካ ዝምራሕ ኔቶ ኣብ ዝተፈላለያ ሃገራት ዝገብሮ ወተሃደራዊ ምትእትታው እናዓበየ ይመጽእ ከም ዘሎ፣ ከም ሳዕቤኑ ድማ ዝፈጥሮ ጸጥታዊ ጸገም ክብ ከም ዝበለ ጸብጻባት የረድኡ። ዓመታዊ ቁጠባዊ ዝቕባበ ኣውሮፓዊ ሕብረት ናብ ልዕሊ 9 ሚእታዊት ክብ ከም ዝበለ ጸብጻባት ሓቢሮም። እቲ ኣሃዝ ድሕሪ 1997 ዓመተ ምህረት ኣብ ኣውሮጳ ሕብረት ካብ ዝተመዝገበ ተመሳሳሊ ቁጠባዊ ተርእዮ እቲ ዝለዓለ ምዃኑ እዮም ዝጠቕሱ ጸብጻባት። ብሰንኩ ኸኣ ኣብ ልዕሊ ኣባላት ናይቲ ሕብረት ዝተኸስተ ቅልውላው መሊሱ ከም ዝኸረረ ኣረዲኦም። ኣብቲ ሕብረት ዋጋታት መሰረታዊ ጠለባት ህይወት ብሓፈሻ፣ መግብን ነዳድን ድማ ብፍላይ ብናህሪ ይውስኽ ከም ዘሎ፣ በዚ ኸኣ እቲ ቅልውላው ኣብ ወቕቲ ቁሪ መሊሱ ክገድድ ከም ዝኽእል ይእመት። ሃገራት ምዕራብ ኲናት ዩክረይን ኣሳቢበን ኣብ ልዕሊ ሩስያ ድሕሪ ዝወሰንኦ እገዳታት፣ ሩስያ ናብ ሃገራት ኣውሮጳ ክትገብሮ ንዝጸንሐት መጠን ሰደድ ባህርያዊ ጋዝ ከም ዘጉደለቶን ዋጋታት ጸዓት ወሰኽ ከም ዘርኣየን ይፍለጥ። እቲ ተርእዮ ብፍላይ ብሪጣንያን ጀርመንን ኣብ ልዕሊ ዝርከበን ሃገራት ኣውሮጳ ከቢድ ጸቕጢ ክፈጥር ጀሚሩ ኣሎ። ኣብ ብሪጣንያ ዋጋ ሃልኪ ኤሌክትሪሲቲ ብኣስታት 80 ሚእታዊት ከም ዝወሰኸ ዝጠቕሱ ጸብጻባት፣ ኣብ ካልኦት ሃገራት ናይቲ ሕብረት እውን ተመሳሳሊ ናህሪ ይረአ ከም ዘሎ የነጽሩ። ኣብ ጃፓን ኣብ ዝሓለፈ 24 ሰዓታት ኣስታት 170,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ ጸብጻባት ሓቢሮም። ዝበዝሑ ካብቶም ግዳያት ነበርቲ ከተማ ቶክዮ ምዃኖም ዝጠቐሱ እቶም ጸብጻባት፣ ኣብ ተመሳሳሊ ግዜ ኣስታት 340 ሰባት ከም ዝሞቱ እውን ኣረዲኦም። እዚ ናይ ሻውዓይ ማዕበል መልከፍቲ ኣብ ልዕሊ መንግስቲ ጃፓን ጥዕናዊ ሻቕሎት ፈጢሩ ምህላው እዩ ዝግለጽ ዘሎ። ኣብ ጃፓን ጠቕላላ መጠን መልከፍቲ ኮሮና ቫይረስ ኣስታት 19 ሚልዮን፣ ሞት ድማ ኣስታት 40,000 በጺሑ ከም ዘሎ ጸብጻባት ይጠቕሱ። ብደረጃ ዓለም በቲ ለበዳ ናይ ዝተለኽፉ ሰባት ቁጽሪ ልዕሊ 608 ሚልዮን፣ ናይ ዝሞቱ ድማ ኣስታት 6.5 ሚልዮን በጺሑ ኣሎ። ዜናታት ንምዝዛም ኣርእስተ ዜና ክደግመልኩም እየ። ሎሚ ኣብ መመርመሪ ማእከላት ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ መግለጺ ኣውጺኡ። ኣብ ንኡስ ዞባ ማይ ምነ ንጥፈታት መውል ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣብ ዒራቓዊት ከተማ ባስራ ብዝተኸስተ ዕግርግርን ግጭትን ሰብኣውን ንዋታውን ክሳራታት ወሪዱ። እስራኤል ኣብ ልዕሊ ኣህጉራዊ መዕርፎ ነፈርቲ ሶርያ መጥቃዕቲ ሚሳይል ኣካይዳ። ኣብ 2021 ብደረጃ ዓለም መጠን ትፋእ በከልቲ ጋዛት ከም ዝወሰኸ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።